እግዚኣብሔር ይመስገን። ኢየሱስ ወዲ ኣምላኽ። ኣሜን። ሃሌሉያ። ኢየሱስ ክርስቶስ ንሱ ወዲ ኣምላኽ እዩ። ኣሜን። ጴጥሮስ ምስ ተሓተ እንታይ ኢሉ? ንስኻ ክርስቶስ ወዲ ህያው ኣምላኽ ኢኻ ኢሉ። እግዚኣብሔር ይመስገን። ኣሜን። ሃሌሉያ። ንጹር ዝኾነ ጽፉፍ ዝኾነ ኣምላኽ ይመስገን። ዘየማትእ ዘየደናግር መርገጺ ክህልወና ኣምላኽ ይመስገን። ምርዳእ ክህልወና ሰናይ እግዚኣብሔር ይመስገን። ሃሌሉያ። እሺ፣ እግዚኣብሔር ይመስገን። ስለዚ ብዛዕባ እቲ ቤተክርስትያን ኢልና ንሪኦ ዘለና ኢና ሎሚ ክንቅጽል ማለት እዩ። ኣምላኽ ይመስገን። ዝሓለፈ ግዜ ሓደ ነገር ርኢና ነርና። ኣምላኽ ይመስገን። እቲ ቤተክርስትያን ማለት እንታይ ማለት እዩ ኢልና፣ ቤተክርስትያን እንታይ ማለት እዩ ክንብል ከለና ኸዓ፣ ቤተክርስትያን እታ ዘይኮነቶ ነገር ካልእ ኢና። ኣምላኽ ይመስገን። ቤተክርስትያን ህንጻ ኣይኮነትን ኢልና ነርና። ቤተክርስትያን ክበሃል ከሎ ብዙሕ ግዜ መስቀል ዘለዎ ህንጻ እዩ ናብ ኣእምሮና ዝመጽእ። እግዚኣብሔር ብዛዕባ ቤተክርስትያን፣ ብዛዕባ ማሕበሩ ክዛረብ ከሎ፣ ጎይታና የሱስ ክርስቶስ ብዛዕባ ማሕበሩ ክዛረብ ከሎ ግን ብዛዕባይ ብዛዕባኹም እዩ ተዛሪቡ። ኣሜን። ብዛዕባኺ፣ ብዛዕባኻ እዩ። ኣምላኽ ይመስገን። ኣሜን። ብዛዕባ ህንጻ ኣይኮነን ገዲድዎ ማለት እዩ። ኣምላኽ ይመስገን። ስለዚ ቤተክርስትያን ህንጻ ኣይኮነን፣ ተራ ምትእኽኻብ፣ ተራ ማሕበር ኣይኮነን። ማሕበር ገብርኤል፣ ማሕበር ሚካኤል ኢልካ ትእከቦ ወይ ዕቁብ ኢልካ ትእከቦ ዓይነት ምትእኽኻብ ኣይኮነን። ከምዚ እንታይ ዝበሃል ናይ ክሬዲት ዩኒየን ገለገለ እናተባሃለ ዝተፈላለየ ዓይነት ኣኼባታት ይግበር እዩ፣ ኣይኮነን ድዩ? ማሕበራት ይግበር እዩ። ግናኸ እግዚኣብሔር ይመስገን፣ እዚ ግን ካብኡ ፍልይ ዝበለ ምዃኑ ርኢና ነርና። እግዚኣብሔር ይመስገን። ካብ ጸቂጥና ዝረኣናዮ ኸዓ ኣምላኽ ይመስገን እንታይ ትብል እያ ነርና? ቤተክርስትያን ድብል እቲ ካብ ጀርመን ዝመጸ ኬርች ድብል፣ ካብኡ እቲ ቸርች ድብል ቃል ከም ዝመጸ፣ እቲ ቸርች ዝብል ቃል ከኣ ናይ ጎይታ እዩ ዘስምዕ ኢልና ነርና። ግናኸ እቲ ትኽክል ትርጉም ወይ ከላይ እቲ ጽቡቕ ዝኾነ ምሉእ ዝኾነ መልእኽቲ ዝህበና እቲ ኤክሌሲያ ዝብል ምዃኑ ርኢና ነርና። እግዚኣብሔር ይመስገን። እቲ ኬርች ዝብል ከም ኢምፕሊኬሽን፣ ከም ስታይል ተጠቒሞምሉ እምበር፣ ኣብ መጽሓፍ ቅዱስና ንድራር ጎይታ ከመልክት ኣሎ ኢልና ኣለና። እንደገና ንምንታይ ከመልክት ኣሎ ኢልና ነርና? ንመዓልቲ ጎይታ፣ ነታ ሰንበት ኣመልኪቱ ናይ ጎይታ መዓልቲ ኢሉ ኣሎ፣ ናይ ጎይታ ድራር ከኣ ኢሉ ኣሎ። ኣምላኽ ይመስገን። ነዚ ከመልክት ዝመጸ ንቸርች ክጥቀምሉ ከለዉ ሽዑ ካብቲ ናይ ጀርመን ከርች ዝብል ቃል እቲ ቸርች ዝብል ናይ እንግሊሽ መጺኡ ማለት እዩ። እቲ ቤተክርስትያን ዝብል ናይ ክርስትያናት ቤት ዝብል ከኣ ፋይናሊ ካብኡ ከም ዝተወስደ ርኢና ነርና። እግዚኣብሔር ይመስገን። እቲ ኤክሌሲያ ዝብል ግን እንታይ ኢልና ነርና? ካብ ክልተ ቃላት ዝወጸ ምዃኑ ርኢና ነርና። ኣምላኽ ይመስገን። ተጸዊዖም ዝወጹ ኢልና ነርና። ኣምላኽ ይመስገን። ኣሜን። ኣሜን ዶ? ተጸዊዕና ዲና? ተጸዊዕና? ጻውዒት ናይ ክርስቶስ የሱስ ኣለና ኢልና። እግዚኣብሔር ይመስገን። እግዚኣብሔር ብጅምላ ኣይኮነን ዝጽዋዕ። ኣሜን። ፐርሰናሊ ይጽዋዕካ፣ በብውልቂ ይጽዋዕካ። እግዚኣብሔር ይመስገን። ብውልቅኻ እንታይ ይገብር ማለት እዩ? ይዛረብ እዩ። ኣምላኽ ይመስገን። ዳትስ ዋይ ጎይታና የሱስ ክርስቶስ ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ክትመጽእ እያ፣ ንሳ ድማ ሕጂ እያ ዝበለ። ኣምላኽ ይመስገን። ሰባት ናይ ወዲ ኣምላኽ ድምፂ ምስ ሰምዑ፣ እግዚኣብሔር ይመስገን። That's the calling። ንሱ እቲ ጻውዒት ማለት እዩ። ኣምላኽ ይመስገን። እስኪ ሎሚ ካብኡ ቀጺልና ኢና ክንርኢ ማለት እዩ። ኣምላኽ ይመስገን። እቲ ኤክሌሲያ ወይ ከላይ ተጸዊዖም ዝወጹ ዝብል ቁሩብ ጥለቕ ኢልና ክንሪኦ ክንፍትን ኢና ማለት እዩ። ኣምላኽ ይመስገን። ስለዚ ማሕበር እምበኣር ኣኼባ ወይ ጉባኤ ናይቶም ተጸዊዖም ዝመጹ እያ። ኣምላኽ ይመስገን። ኣሜን። ተጸዊዖም ዝወጹ ክንብል ከለና ግን ብዙሕ ዓይነት ምጽዋዕ ኣሎ። ዋላ እቲ ቃል ብቃሉ እቲ ኤክሌሲያ ዝብል ኣብቲ ናይ ግሪክ ኮመን ዝኾነ ተርም እዩ ነይሩ፣ ስሩዕ ዝኾነ ቤተክርስትያን ምስራታ ዝነበረ እዩ ማለት እዩ። ብዙሕ ግዜ ንሓደ መዝነት ወይ ከላይ ንሓደ ዕላማ ሰባት ተጸዊዖም ይወጹ እሞ ነቲ ዕላማኦም ምስ ፈጸሙ ይብተኑ ወይ ከላይ ይውዳእ። ንሕና ግን እግዚኣብሔር ይመስገን ኣብ መንገዲ ክገድፈና ኢሉ ዝጸውዓና ጻውዒት ኣይኮንናን ተጸዊዕና። ኣምላኽ ይመስገን። ኣምላኽ ክሕስወለን ዘይኽእል ክልተ ነገር እንታይ ዝገበረና እዩ ዝብለና ቃል እግዚኣብሔር? ተስፋ ዝሃበና ክልተ ተስፋ። ኣምላኽ ይመስገን። ዕብራውያን ምዕራፍ 6 ካብ ክዛረብ ከሎ ከምኡ ይብል። ኣምላኽ ይመስገን። በተን ኣምላኽ ክሕስወለን ዘይክእል ክልተ ነገር ሃዲምና ዝወጻና ብርቱዕ ምጽንናዕ ክንረክብ ኢና ኢሉ። ኣምላኽ ይመስገን። ሃዲምና ዝወጻና ኢና። ኣምላኽ ይመስገን። ኣምሊጥና ዝወጻና ኢና። ኣሜን። ዝተመንጠልና ኢና። እግዚኣብሔር ይባረክ። ስለዚ እግዚኣብሔር ይመስገን ምስ ወጻና ኸዓ ዝተወሰነ ክስታይ ዘይኮነስ ክሳብቲ ምሉእ ዝኾነ ምጽንናዕ ወይ ካልኣይ ክሳብ እቲ ሰማያዊት ዝኾነ ርስትና እንርስተ ኸዓ ኣምላኽ ይመስገን እንረክብ። እንጓዓዝ ሰባት ኢና ማለት እዩ። ኣምላኽ ይመስገን። ስለዚ ተጸዊዖም ዝወጹ ክብል ከሎ ብናይ እግዚኣብሔር ሓሳብ፣ በቲ ናይ ዘለኣለማዊ ዝኾነ ናይ እግዚኣብሔር ምኽርን ዕላማን መደብን፣ እግዚኣብሔር ኢተርናል ዝኾነ ዘለኣለማዊ ዝኾነ ምኽሪ ኣለዎ። ኣምላኽ ይመስገን። እግዚኣብሔር ዘለኣለማዊ ዝኾነ ሓሳብ ኣለዎ። ስለዚ እግዚኣብሔር ንማሕበሩ ክጽውዓ ከሎ በቲ ዘለኣለማዊ ዝኾነ ምኽሪ ወይ ከላይ በቲ ዘለኣለማዊ ዝኾነ ሓሳብ ናይ እግዚኣብሔር እያ ተጸዊዓ ማለት እዩ። ኣምላኽ ይመስገን። እስኪ ኣብ ሮሜ ምዕራፍ 8 ካብ 29 ስጋብ 30 ከንብብ። ነቶም ንኣምላኽ ዘፍቅሩ ከም ምኽሩ እተጸውዑ ግና ኩሉ ንሰናይ ከም ዝድግፎም ንፈልጥ ኢና። ንሄኖክ ነቶም ንኣምላኽ ዘፍቅሩ ኢሉ። ኣምላኽ ይመስገን። ኣሜን። ናይ ጻውዒት ምላሽ ክህብ ዝኽእል መን እዩ? እቲ ንእግዚኣብሔር ዘፍቅሮ እዩ። ኣምላኽ ይመስገን። ኣሜን። ሪሌሽንና ናይ ፍቕሪ ሪሌሽን እዩ። ኣምላኽ ይመስገን። ምስ እግዚኣብሔር ዘለና ሕብረት፣ ምስ እግዚኣብሔር ዘለና እቲ ውህደት ናይ ፍቕሪ ውህደት እዩ። ኣምላኽ ይመስገን። ምኽንያቱ እግዚኣብሔር መጀመርያ ኣፍቂሩና፣ ንወዱ ንየሱስ ክርስቶስ ኣብ መስቀል ከም መግለጺ ፍቕሩ መስዋእቲ ሓጢኣት ገይሩ ሂብና። እግዚኣብሔር ይመስገን። ብኡ ኣቢሉ እታ ፍቕሪ ኣምላኽ ኣብ ልብና ምስ ፈሰሰት፣ ኣምላኽ ይመስገን፣ ንእግዚኣብሔር ክንገብሮ ጀሚርና፣ ክንስዕቦ ጀሚርና። ስለዚ ነቶም ንኣምላኽ ዘፍቅሩ እንታይ ግዲ ኾኑ እዮም? እዞም ንኣምላኽ ዘፍቅሩ ከም ምኽሩ እውን ዝተጸውዑ እዩ። ኣምላኽ ይመስገን። ሃሌሉያ። ስለዚ እግዚኣብሔር ይመስገን፣ ተራ ጻውዒት ዝተጸዋዕና ህዝቢ ሰባት ኣይኮናን። ብናይ እግዚኣብሔር ኣጀንዳ፣ ብናይ እግዚኣብሔር መደብ፣ ብናይ እግዚኣብሔር ምኽሪ ዝተጸዋዕና ህዝቢ ኢና ማለት እዩ። ኣምላኽ ይመስገን። ኣሜን። እግዚኣብሔር ኣባና ምኽሪ ስለ ዘለዎ፣ እግዚኣብሔር ኣባና ክሰርሖ ዝደሊ፣ ክዓዮ ዝደሊ ነገር ስለ ዘሎ እዩ ጸዊዑና ማለት። እግዚኣብሔር ይመስገን። እዚ ንሓስብ ኢና። ቤተ ኣምላኽ ክንመጽእ ከለና፣ ከምዚ ደስ ኣዘጋዘ ክንእከብ ከለና፣ እግዚኣብሔር ዝሓስቦ፣ እግዚኣብሔር ዝደልዮ፣ ክገብሮ ዝደሊ ነገር ኣለዎ ማለት እዩ። ኣምላኽ ይመስገን። ንሱ ቀስ እንዳበልና ክንሪኦ ኢና ማለት እዩ። ኣምላኽ ይመስገን። ስለዚ ከም ምኽሩ ዝተጸውዑ ኩሉን ሰናይ ከም ዝድግፎም ንፈልጥ ኢና እዩ። ድሕሪ 20 እቲ ጻውዒት እንታይ ዓይነት ጻውዒት ከም ዝኾነ፣ ነቶም ቀደም ዝፈለጦም እንታይ ገበሮም? ንሱ ንብዙሓት ኣሕዋት በኹሮም ምእንቲ ክኸውን ንምስሊ ወዱ ክመስሉ ቀደም መደቦም። መዓስ ኢና ተመዲብና እንድሕር ኢልና፣ ጎይታና የሱስ ክርስቶስ ናብዚ ምድሪ እዚ ክእትዎ ከሎ፣ ከእትዎ ክሓስብ ከሎ፣ እግዚኣብሔር ክምድብ ከሎ፣ ኣምላኽ ይመስገን፣ ሽዑ እንታይ መታን ክንከውን ኢና ተመዲብና እዩ ዘሎ? ንምስሉ ወዱ የሱስ ክርስቶስ ምእንቲ ክመስሉ፣ ነቲ በኹሪ ዝኾነ ወዱ ምእንቲ ክመስሉ፣ ኣምላኽ ይመስገን፣ ይብለና ኣሎ እቲ ቃል። ነቶም ንኣምላኽ ዘፍቅሩ፣ ሶሪ፣ ነቶም ቀደም ዝፈለጦም ንሱ ንብዙሓት ኣሕዋትሲ በኹሮም ምእንቲ ክኸውን። እንታይ ክኸውን? በኹሮም ምእንቲ ክኸውን። እግዚኣብሔር ይመስገን። ናይ በኹሪ ተራ ይርዳእና እዩ። ወለዲ፣ ቀዳማይ መምህር ንዕልል ነርና ብዛዕባ ደቁ፣ ንፉዓት ደቁ ኣለዉ፣ ኣምላኽ ይመስገን። ንፉዓት ክብል ከለኹ ብጎይታ ጽቡቕ ዝጠሓሱ፣ ኣምላኽ ይመስገን፣ ብትምህርቲ፣ እቲ ናይ ትምህርቲ ዓለም ከዓ ጽቡቕ ሳክሲድ ዝገብሩ ይብለኒ ነይሩ። እግዚኣብሔር ይመስገን። ኣብቲ በኹሪ ኢንቨስት ገይረ ኢሉ፣ ኣምላኽ ይመስገን። እቶም ካልኦት ከዓ ናቱ ኣሰር ተኸቲሎም ኢና፣ ኣምላኽ ይመስገን። ኣሜን። ስለዚ ጎይታና የሱስ ክርስቶስ ካብ ምንታይ መፂኡ? እግዚኣብሔር ኣቦ ናብዛ ዓለም ከእትዎ ከሎሲ፣ ጎይታና የሱስ ክርስቶስ ሓደ ነገር ኢሉ፣ ኣምላኽ ይመስገን። መስዋእቲ ኣይደለኻን ኢሉ፣ ኣምላኽ ይመስገን። ስጋ ኣዳለኻለይ እምበር መስዋእቲ ኣይደለኻን። እንተትኸውን ነይሩሲ መቕረብኩልካ ነይረ ኢሉ፣ ኣምላኽ ይመስገን። ግናኸ ፍቓድካ ክገብር እመጽእ ኣለኹ ኢሉ፣ ኣምላኽ ይመስገን። ኣሜን። ስለዚ ጎይታና የሱስ ክርስቶስ ናብዛ ዓለም እዚ ከእትዎ ከሎ እግዚኣብሔር ኣቦ ናይ እግዚኣብሔር ፍቓድ፣ ናይ እግዚኣብሔር ምኽሪ፣ ናይ እግዚኣብሔር ሓሳብ ምሉእ ብምሉእ ክፍጽሞ ኢሉ መጺኡ፣ ኣምላኽ ይመስገን። He was ready. ብኡ ኣቢሉ እንታይ ይኸውን መታን? ንሱ በኹርና ኮይኑ፣ ኣምላኽ ይመስገን፣ ነቲ እግዚኣብሔር ኣብ ህይወትና ዝዓለሞ፣ ነቲ ኣብ ህይወትና እግዚኣብሔር ዝኣመሞ እማመ፣ ናይ እግዚኣብሔር ካውንስል፣ ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ መታን ኣብ ህይወትና ክፍጸም ኢሉ ንሱ በኹሪ ኮይኑ መጺኡ። እግዚኣብሔር ይመስገን። ኣሜን። ሃሌሉያ። ስለዚ ነቶም ቀደም ዝፈለጦም ንሱ ንብዙሓት ኣሕዋት በኹሪ ምእንቲ ክኸውን ንምስሊ ወዱ ክመስሉ ቀደም መደቦም። ነቶም ቀደም ዝመደቦም እንታይ ገይርዎም? ነቶም ቀደም ዝመደቦም እንታይ ገበሮም? ጸውዖም። ነቶም ዝጸውዖም ከኣ ኣጽደቖም ይብል። እግዚኣብሔር ይመስገን። ነቶም ዘጽደቖም ንኣታቶም እውን ኣኽበሮም ይብል። እግዚኣብሔር ይባረኽ። ስለዚ ናይ እግዚኣብሔር ስቴፕስ ኣሎ ማለት እዩ። ኣምላኽ ይመስገን። እግዚኣብሔር ከምቲ ናይ ዘለኣለም ምኽሩ፣ ከምቲ ናይ ዘለኣለም ሓሳቡ ንወዱ ንየሱስ ክርስቶስ ክንመስል ቅድሚ ምስራት ዓለም ፕሪደስቲን ገይሩና። ኣምላኽ ይመስገን። ነዚ ደስቲን ዝኾንናዮ ኸዓ ንዕኡ መታን ክንረኽቦ ጸዊዕና። እግዚኣብሔር ይመስገን። ነቶም ዝጸውዓና ኸዓ መዲብና ጸዊዕና። እግዚኣብሔር ይመስገን። እንደገና ኸዓ ኣጽዲቕና። ስለ እግዚኣብሔር ይመስገን። ኣቐዲሙ በቲ ናይ ቀደም ፍልጠቱ እግዚኣብሔር ፈሊጥና፣ መዲብና፣ ጸዊዕና፣ ኣጽዲቕና፣ ኣኽቢርና። እግዚኣብሔር ይመስገን። ሃሌሉያ። ስለዚ እግዚኣብሔር ይመስገን። በዛ ዓይነት ጻውዒት ኢና ተጸዊዕና። እስኪ እታ ኤፌሶን ከነብባ ኢና። እግዚኣብሔር ይመስገን። እቲ ደስቲን ክብል ከሎ፣ ፕሪደስቲኔሽን ገለገለ ክብል ከሎ ቁሩብ ክስታይ ይገብረና እዩ፣ ግን ቃል እግዚኣብሔር ንጹር እዩ። ኣምላኽ ይመስገን። ናይ እግዚኣብሔር ሓሳብ ብምሉእ ክንሪኦ ከለና፣ ናይ እግዚኣብሔር ካውንስል ካብ ዘፍጥረት ስጋብ ራእይ ዮሃንስ ክንሪኦ ከለና ንጹር እዩ። ኣምላኽ ይመስገን። እግዚኣብሔር ሲ እንታይ ዓላማ ነይርዎ? እንታይ መደብ ነይርዎ? እግዚኣብሔር መዓስ እዩ ንሰብ ክጽውዖ ሓሲቡ? መዓስ እዩ ንሰብ እንደገና ዕድል ክህቦ ሓሲቡ እንድሕር ኢልና፣ መጀመርያ ናብዛ ዓለም እዚኣ የእትይዎ። ኣምላኽ ይመስገን። ፌል ምስ ገበረ፣ the moment ዝወደቐላ መዓልቲ እዩ እግዚኣብሔር ናይ ክርስቶስ የሱስ በጃነት ክሓስብ ጀሚሩ። ኣምላኽ ይመስገን። ኣሜን። ሽዑ ንሽዑ ደወሎ ገይሩ ከም ዝኸደሉ ነገረና። ሽዑ ንሽዑ ንሱ ሸኾናኻ፣ ንስኻ ሸኾኑ ክትነክስ፣ ንስኻ ርእስኻ ክትጭፍለቕ እዩ ተባሂሉሉ ማለት እዩ። ኣምላኽ ይመስገን። ስለዚ እግዚኣብሔር ይባረክ። ናይ ምብጃውና፣ ናይ ምንጋፍ መደብ እግዚኣብሔር ሽዑ ከም ዘዳለወ ንርኢ። ኣምላኽ ይመስገን። ኤፌሶን 1:4 ስጋብ 6 ከንብብ። ከምቲ ፍቕሩ ብፍቕሪ ኣብ ቅድሚኡ ቅዱሳንን መንቅብ ዘይብሎምን ምእንቲ ክንከውን፣ ቅድሚ ምስራት ዓለም ብኡ ዝሓረየና፣ በቲ ፍቁር ብኡ ዝጸገወና፣ ንውዳሴ ብጸጉ ፍታው ፍቓድ ብየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና። ብኡ፣ ብኡ፣ ብኡ ዝብላ ቃላት ኣለዋ። እግዚኣብሔር ይመስገን። እግዚኣብሔር ደስቲን ክገብር ከሎ፣ እግዚኣብሔር ክሓሪ ከሎ፣ እግዚኣብሔር ክጽውዕ ከሎ፣ ኩሉ ብመን ይወዲዎ? እግዚኣብሔር ይመስገን። እቲ ናይ ምብጃውና ስራሕ ክሰርሖ ከሎ ብክርስቶስ ኢየሱስ እዩ ሰሪሕዎ ማለት። እግዚኣብሔር ይመስገን። ስለዚ ብዛዕባ እቲ ምጽዋዕ ክንሓስብ ከለና ኩሉ ግዜ ብክርስቶስ የሱስ ምዃኑ ንጹር እዩ ማለት እዩ። ንሕና ቀደም ኢሉ 11 ከንብቦ ከለኹ፣ 11 ስጋብ 13፣ ንሕና ቀደም ብክርስቶስ ተስፋ ዝገበርና፣ ንውዳሴ ክብሩ ምእንቲ ክንከውን፣ ንሕና በቲ ኩሉ ከምቲ ምኽሪ ፍቓዱ ብሓሳብ ዝገብር ቀደም እተመደብና፣ ነቲ ዕድል ርስቲ ብኡ ረኸብናዮ። ብኡ፣ ብኡ፣ ብኡ ድብል ተደጋገመ ቃላት ኣሎ። ኣምላኽ ይመስገን። ስለዚ ከምቲ ምኽሪ ፍቓዱ ብሓሳቡ ዝገብር፣ እግዚኣብሔር ከም ዝግበር ዝብሎ የለን፣ ግን ከምቲ ምኽሪ ፍቓዱ ብሓሳቡ፣ በቲ ናቱ ዊል፣ በቲ ናቱ ፍቓድ እንታይ ዝገብር? ጽቡቕ ነገር ዝገብር ኣምላኽ ግን እግዚኣብሔር ይመስገን፣ ነቲ ጽቡቕ ዝኾነ ዕድል እዚ ጸዊዑና። ኣምላኽ ይመስገን። ነቲ ዕድል ርስቲ ኸኣ ብኡ ረኸብናዮ ይብል። ኣምላኽ ይመስገን። ስለዚ ነቲ ጻውዒት እዚ ብመን ኢና ረኺብናዮ? ብክርስቶስ ኢየሱስ ኢና ረኺብናዮ። እግዚኣብሔር ይመስገን። ንስኻትኩም እውን ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም፣ ብኡ ምስ ኣመንኩም፣ ብተስፋ መንፈስ ቅዱስ ተሓተምኩም። ንሱ ንምድሓን ጥሪቱ ንውዳሴ ክብሩ ዕርቡን ርስትና ይብል። ኣምላኽ ይመስገን። ስለዚ እግዚኣብሔር ይመስገን። እግዚኣብሔር ክጽውዓና ከሎ ክቡር ዝኾነ ጻውዒት፣ ተራ ዝኾነ ጻውዒት ኣይኮንናን ንዛረብ ዘለና። ድሕሪ ዝተወሰነ ግዜ ፋሕ ዝብል ዓይነት ጻውዒት ኣይኮንናን ንብለና። ምኽንያቱ ኣብኡ እንታይ ኢሉ? ምስ ደሓንኩም ብተስፋ መንፈስ ቅዱስ ተሓተምኩም፣ ንሱ ኸኣ ንምድሓን ጥሪቱ ንውዳሴ ክብሩ ዕርቡን ርስትና ኢሉ። ኣምላኽ ይመስገን። ምሉእ ዝኾነ ግሎሪፊኬሽን ክሳብ እንታይ ሪና ኔርና? ክሳብ ኣኽበሮም በጺሓ ምሽ? እቶም ቀደም ዝፈለጦም ንዕኦም መዲብዎም፣ ነቶም ዝመደቦም ጸዊዕዎም፣ ነቶም ዝጸውዖም ኣጽዲቕዎም፣ ነቶም ዘጽደቖም ከኣ ኣኽቢርዎም። እዚ መስርሕ እዚ ምሉእ ብምሉእ ክሳብ ዝፍጸም ናይ መንፈስ ቅዱስ ማሕተም ገይሩልና ማለት እዩ። ኣምላኽ ይመስገን። ዕርቡን መንፈስ ቅዱስ ሂብና፣ ንሱ ኸኣ ንምድሓን ጥሪቱ ንውዳሴ ክብሩ ዕርቡን ርስትና ይብል። ኣምላኽ ይመስገን። ሓደ ንብረት ዕርቡን ተኸፊልካሉ፣ ካልእ ሰብ መጺኡ ክሌም ክገብሮ ይኽእል ድዩ? ዋንነትካ እዩ ማለት እዩ። ኣምላኽ ይመስገን። መጺአ ስጋብ ዝወስዶ ጀስት ዕርቡን ከፊለ ኣለኹ። ጀስት መኪና ከይሓዝካ ዳኣ መኪና ሒዘ መጺአ ክወስዶ እየ ክትብል ትኽእል ኢኻ። ወይ እውን ሕጂ ንስራሕ ክኸይድ ኣለኹ፣ ክምለስ ከለኹ ክወስዶ እየ ትብል ትኽእል ኢኻ። ዝተፈላለየ። ጎይታ ኸዓ እግዚኣብሔር ይመስገን ማሕተም ገይሩልና፣ ዕርቡን መንፈስ ቅዱስ ሂብና እግዚኣብሔር ይመስገን። መፅኤ እንታይ ክገብረኩም ኢለ ኢሉ? ግሎሪፋይ ክገብረኩም እየ ኢሉ ኣምላኽ ይመስገን። ኣሜን። ሓደ መዓልቲ ክልውጠኩም እየ ኢሉ እግዚኣብሔር ይመስገን። ኣሜን። ስለዚ ግሎሪፊኬሽን ኣብ ቅድሜና ኣሎ እግዚኣብሔር ይመስገን። ንሕና ጥራይ ዘይኮንና ኩሉ ፍጥረት እናስቆርቆረ ዝጽበዮ ግሎሪፊኬሽን ኣሎ። ኣሜን። ምኽባር ኣሎ እግዚኣብሔር ይመስገን። ሃሌሉያ። ስለዚ ተጸዊዕና ወጺና፣ ካብ እንታይ ኢና ተጸዊዕና? ካብ ጸልማት ናብቲ ዘገርም ብርሃን ይብለና ቃል እግዚኣብሔር። ንስኻትኩም ከኣ ደግነት እቲ ካብ ጸልማት ናብ ዘገርም ብርሃን ዝጸዋዓኩም ምእንቲ ክትነግሩ ኢሉ ኣምላኽ ይመስገን። ሕሩይ ወለዶ፣ ናይ መንግስቲ ክህነት፣ ጥሪት ኣምላኽ ዝኾንኩም ህዝቢ፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ ኢኹም ይብለና ኣምላኽ ይመስገን። ኣሜን። ኣሜን። ስለዚ እግዚኣብሔር ይመስገን፣ ካብ ጸልማት እንታይ መታን ክንገብር? ደግነቱ መታን ክንነግር፣ ናቱ ሰናይ ነገር መታን፣ ናቱ ምኽሪ፣ ናቱ ሓሳብ መታን ክንነግር ኣምላኽ ይመስገን። ንሱ ካብ ድቕድቕ ጸልማት ናብ ዘገርም ብርሃን ጸዊዕና እግዚኣብሔር ይመስገን። ኣሜን። ስለዚ ኣምላኽ ይመስገን ተጸዊዕና ጥራይ ዘይኮናስ ዝወጸናሉ ኸዓ ክንርኢ ጽቡቕ እዩ። ሓደ ሓደ ግዜ ሰባት ምንም ለውጢ ዘይብሉ ካብ ሓደ ቦታ ናብ ሓደ ቦታ ፕሮሞትድ ይኾኑ እዮም ማለት እዩ። ጀስት ትራንዚሽን ናይ ጋቨርንመንት ዘይብሉ ማለት እዩ። ናይ መንግስቲ ለውጢ ዘይብሉ፣ ናይ ስቴተስ ለውጢ ዘይብሉ ዓይነት ለውጢ ክገብሩ ዝከኣል እዩ። ናትና ግን እግዚኣብሔር ይመስገን ካብ ጸልማት ኢሉ ናብ ዘገርም ብርሃን ደግነቱ መታን ክንረክብ ክንነግር ጸዋዓና ይብል ኣምላኽ ይመስገን። ካብ ስልጣን ሰይጣን ናብ ኣምላኽ ዝተመልሱ እዞም ዝተጸውዑ እንታይ እዮም? ካብ ጸልማት ዝወጹ እዮም፣ እግዚኣብሔር ይመስገን። እንደገና ኸዓ ካብ ስልጣን ሰይጣን ናብ መንግስቲ እግዚኣብሔር ዝኣተዉ እግዚኣብሔር ይመስገን። ንጳውሎስ ክዛረቦ ከሎ፣ ንዓይ ብምእማን ከኣ ሕድገት ሓጢኣትን ርስቲ ምስ ቅዱሳን ክረኽቡ። ኣሜን። እንታይ ክረኽቡ? ሕድገት ሓጢኣትን ርስቲ። እቲ ርስቲ ነስተብህሎ ኣምላኽ ይመስገን። ኣሜን። ብዙሕ ግዜ እቲ ሓጢኣት ምሕዳግና ዓብዪ ነገር ኮይኑ ይስማዓና። ንሱ ካብ መጀመርያ እውን ዝነበረ ነገር ኣይኮነን። ማለት ደሓር ብሰንኪ ውድቀት ዝመጸ እዩ። እግዚኣብሔር ይመስገን። ግና ኣምላኽ ይመስገን፣ እግዚኣብሔር ግን ዝዓበየ ነገር ወይ ከላይ ዝዓበየ ክብሪ ንሰብ ኣዳልዩሉ ማለት እዩ። ኣምላኽ ይመስገን። ጥራይ ሓዲጉሲ ካብ ቁጥዓ፣ ካብ ጥፍኣት ክትድሕን ገዲፈካ ኣለኹ ኣይበለን። ኣምላኽ ይመስገን። ንወዲ ሰብ እንታይ ኣዳልዩሉ ማለት እዩ? ክብሪ ኣዳልዩሉ፣ ርስቲ ኣዳልዩሉ እግዚኣብሔር ይመስገን። ስለዚ ብዛዕባኡ ክንሓስብ ጽቡቕ እዩ። ካብ ስልጣን ሰይጣን ናብ ኣምላኽ ክምለሱ ኣዒንቶም ክትከፍተሎም ኢሉ ኣምላኽ ይመስገን። እልእኸካ ኣለኹ። እንታይ ክትገብሮም? ካብ ስልጣን ጸልማት ከኣ ናብ ኣምላኽ ክምለሱ። ስለዚ እግዚኣብሔር ይመስገን፣ እቶም ዝተጸውዑ ካብ ስልጣን ሰይጣን ናብ ኣምላኽ ዝተመልሱ እዮም ማለት እዩ። ኣምላኽ ይመስገን። ኣሜን። ስለዚ እግዚኣብሔር ይመስገን፣ ማሕበር ክንብል ከለና እምበኣር ኣኼባ ናይቶም ዓብዪ ምእማን ተኣሚኖም ቤዛነት ናይ ክርስቶስ የሱስ ንምርካብ ተጸዊዖም ዝወጹ ሰባት እያ። ኣሜን። እንታይ ናይ ዝኾኑ? ናይቶም ዓብዪ ምእማን ተኣሚኖም። ሓለፈ ግዜ ርኢና ኢና፣ ተመሊስና ክንርኢ ኢና። ኣምላኽ ይመስገን። ወዲ ሰብ ብዛዕባይ መን እዩ ምስ በሎም ጎይታና የሱስ ክርስቶስ፣ ጎይታና፣ ጴጥሮስ ብዘየማትእ መንገዲ፣ ንጹር ብዝኾነ መንገዲ ኣምላኽ ይመስገን፣ ንስኻ እንታይ ኢሉ? ክርስቶስ ወዲ ህያው ኣምላኽ ኢሉ ኣምላኽ ይመስገን። ኣሜን። ኣሜን። ናይ ሃዋርያት ስብከት ብድሕሪ እንድሕር ዳኢና ኣብዚኣ ኣንከር ዝኾነት እያ። ብድሕሪኡ ዝነበረ ኩሉ፣ ዝገብሮ ዘበለ ኩሉ ኣብዚኣ እንታይ ዝኾነት እያ? ዝተኣስረት እያ ማለት እዩ። ኣምላኽ ይመስገን። That's the center of the gospel ማለት ናይ ወንጌል ሕመረት ወይ ከኣ እቲ ቀንዲ ነገር እዩ ማለት እዩ። ኣምላኽ ይመስገን። ንሱ ኸኣ ክርስቶስ ወዲ ህያው ኣምላኽ ዝብል። ስለዚ ኣምላኽ ይመስገን፣ እዚ ማሕበር እዚ፣ እዚ ኣኼባ እዚ ተራ ዝኾነ ኣኼባ ዘይኮነስ ኣምላኽ ይመስገን ዓብዪ ዝኾነ ምእማን ዝተኣመነ ኣኼባ እዩ። ኣሜን። ንሱ ኸኣ እንታይ ዝበለ? ክርስቶስ ወዲ ህያው ኣምላኽ እዩ። ኣሜን። ስለዚ ናይ ክርስቶስ የሱስ ቤዛነት ንምርካብ ከኣ ተጸዊዖም ዝወጹ ኣኼባ እግዚኣብሔር ይመስገን። ስለዚ ማሕበር ክንብል ከለና ኣኼባ ናይቶም ብውልቂ ዝተጓነፎም ሰባት፣ ክርስቶስ እንታይ ዝገበሮ? ብውልቂ ዝተጓነፎም ሰባት። ብውልቅና ብዛዕባ ክርስቶስ ብጅምላ ኣይኮነን እግዚኣብሔር ዝጽውዕ፣ በብውልቅና። ኣምላኽ ይመስገን። ነባጊዐይ እፈልጠን ኢሉ ኣምላኽ ይመስገን። በብስመን ይፈልጠን እዩ። ኣሜን። ድምፁ ኸዓ እንታይ ይገብራ? ይሰምዓ እየን። ስለዚ እግዚኣብሔር ይመስገን። ብርግጽ እንድሕር እዛ ጻውዒት እዚኣ ኣላትና ኮይና ኣምላኽ ይመስገን፣ ክርስቶስ ፐርሰናሊ ኮንፍሮንት ከም ዝገበረና ንፈልጥ ኢና፣ መዓስ ከም ዝገበረና እውን ንፈልጥ ኢና። እንድሕር ደይ ንፈልጥ ኮይና ጸገም ከይህሉ ጽቡቕ ጌርና ከነስተውዕል ጽቡቕ ኮይኑ ይስማዓኒ። ተርኒንግ ፖይንት እንድሕር ዘይተረዳእና፣ ምናልባት ዘለና ይመስለና ከይህሉ፣ ገና ኣብታ መንግስቲ እቲኣ ከይኣተና ከለና ማለት እዩ። ነታ ገና ኣብታ ማሕበር ከይኣተናሲ ዘለና ዓይነት ኮይኑ ይስማዓና ከይህሉ። ምኽንያቱ ጎይታና የሱስ ክርስቶስ ምስ ሓተቶ፣ ሓደ ጴጥሮስ ጥራይ ኣነጺሩ መሊሱ። ናይ ቶማስ ብጣዕሚ ዝገርመኒ፣ ካብ ምዉታት ተሲኡ ምስ በልዎሲ፣ ከይረኣኽዎ፣ ኢደይ ኣብ ሽንካሩ ከየእተኹ፣ እንታይ ኣይገብርን እየ? ኣይኣምንን እየ ኢሉ። ገና እንታይ ኣይረኸበን? ፐርሰናል ኮንፍሮንቴሽን ኣይረኸበን። ባይ ዘ ወይ፣ ኣይደሓኑን ድዮም ነይሮም ከይትብሉኒ፣ እቲ ናይ የሱስ ክርስቶስ ካብ ምዉታት ምስ ተንስአ፣ ኡፍ በለሎም እሞ መንፈስ ቅዱስ ከዓ ተቐበሉ ትብል እታ ናይ ምድሓን ኤክስፒሪየንስ ንሽዓ እዮም ዝረኽብዋ። ወንጌል ዮሃንስ ምዕራፍ 21 ወይ 22፣ 22 መስለኒ። ስለዚ እግዚኣብሔር ይመስገን፣ እቲ ናይ ምድሓን ኤክስፒሪየንስ መዓስ እዮም ረኺቦሞ? ጎይታና የሱስ ክርስቶስ ካብ ምዉታት ምስ ተንስአ። ምኽንያቱ ብናይ ብሉይ ኪዳን ናይ ምጽዳቕ ስታንዳርድ ደኣ እምበር ብናይ ሓድሽ ኪዳን ኣይኮኑን ዝኸዱ ነይሮም። ጎይታና የሱስ ክርስቶስ ንርእሱ በቲ ናይ ብሉይ ኪዳን ስርዓት እዩ ተመላሊሱ። ግናኸ እግዚኣብሔር ይመስገን፣ ኣብ ገለገለ ብስልጣኑ ዝስዕረን ነገራት ነይረን፣ ከም ወዲ ኣምላኽ ከም ምዃኑ መጠን ማለት እዩ። ኣምላኽ እንተዘይኮነ ኩሉ ከምቲ ኣብ ትሕቲ ሕጊ ኮይኑስ ነቲ ሕጊ እንታይ ገይርዎ እዩ ማለት እዩ? ፈጺምዎ እዩ ማለት እዩ። እግዚኣብሔር ይመስገን። ስለዚ እግዚኣብሔር ይባረክ። ስለዚ ጎይታ ብውልቂ ጽቡቕ ኣሎ ድምፂ? ኦኬ፣ ጉድ። ስለዚ እግዚኣብሔር ይመስገን። ስለዚ ጎይታ ብውልቂ እንታይ ይገብረካ እዩ? ፌስ ይገብረካ እዩ። ኣምላኽ ይመስገን። ብውልቂ ይራኸበካ ማለት እዩ። ምናልባት ብቃሉ ክኸውን ይኽእል እዩ፣ ብመንፈሱ ክኸውን ይኽእል እዩ። እግዚኣብሔር ይመስገን። ግናኸ ሓንቲ ተርኒንግ ፖይንት ኣላ ትርዳእካ። ብዙሕ ግዜ ብንብዓት ትግለጽ፣ ብዙሕ ግዜ ብብኽያት ትግለጽ፣ ብዙሕ ግዜ ዘሕለፍካዮ ህይወት ብምሉእ ትጸልኦ ማለት እዩ። ትርጉም ዘይብሉ ህይወት ክነብር ጸኒሐ ዝዓይነቱ ትብል ማለት እግዚኣብሔር ይመስገን። ኣሜን። ኣሜን። ከመይ ዓይነት ኮንፍሮንቴሽን ኣብ ህይወትኩም እንድሕር ደኣ ዘይጠዓምኩም፣ ካብታ መዓልቲ እቲኣ ኣትሒዝካ ኸዓ እንታይ ትርእየላ? ለውጢ ትርእየላ እያ። እግዚኣብሔር ይመስገን። ስለዚ ጎይታ ኢልዎም ደቀ መዛሙርቱ፣ "ወዲ ሰብ መን እዩ ትብሉ?" ኢሉ። ኣምላኽ ይመስገን። ሳውል ንኣምላኽ ዘሐጉስ ዘሎ መሲልዎ እዩ ደጓሕ ዝብል ነይሩ፣ ኣይኮነን? "ሳውል፣ ሳውል፣ ንምንታይ ትሰጎኒ?" ፐርሰናሊ፣ "ሳውል፣ ሳውል፣ ንምንታይ ትሰጎኒ ኣለኻ? ንምንታይ ማሕበረይ ተሳድድ ኣለኻ?" ኣይበለን። "ንምንታይ ንቅዱሳነይ ተሳድዶም ኣለኻ?" ኣይበለን። "ንምንታይ እንታይ ትገብር ኣለኻ? ትሰጎኒ ኣለኻ?" ስለዚ ራእይዎ፣ እግዚኣብሔር ይመስገን፣ እቲ ናይ ማሕበር ናይ ክርስቶስ የሱስ ዘሎ ጥምረት። ማሕበር ኣምላኽ ዝትንክፍ ንመን እዩ ዝትንክፍ? ንክርስቶስ የሱስ ዝትንክፍ። ኢማጂን፣ ኣብ ቤት ኣምላኽ ብዙሕ ዓይነት ጌምስ ኢና ንጻወት። ኣካል ናይ ስጋ ክነስናሲ ብዙሕ ዓይነት ጌምስ ንጻወት። ንማንም ኣይኮንካን ትትንክፍ፣ ንክርስቶስ የሱስ። ስለዚ እግዚኣብሔር ይመስገን፣ ክርዳእና ይግብኦ እዩ። ናይ ቤት ኣምላኽ ርዝነት፣ ናይ ቤተ ክርስቲያን ርዝነት፣ ናይ ማሕበር ኣምላኽ ርዝነት ክርዳእና ይግብኦ እዩ። ኣምላኽ ይመስገን። ከም ህንጻ እንድሕር ሓሲብና ቤት ኣምላኽ፣ ከም ተራ ኣኼባ እንድሕር ሓሲብና ቤት ኣምላኽ፣ ከም ድሌትና ክንመላለስ ኢና። በዛ ዓይነት እዚ ክንሪኦ ከለና እግዚኣብሔር ይመስገን፣ ቅድሚ ኣምላኽ ጸብጻብ ብንህበሉ ዓይነት፣ ጽባሕ ንግሆስ ኣብ ቅድሚ ኣምላኽ ጸብጻብ ክንህብ ምዃንና እንዳስተውዓልና ክንመላለስ ኢና ማለት። እግዚኣብሔር ይመስገን። ኣሜን። ስለዚ እግዚኣብሔር ይባረክ። ፐርሰናሊ እንታይ ይገብረካ እዩ ጎይታ? ኮንፍሮንት ይገብረካ። እንደገና ማሕበር ኣምላኽ ኣኼባ ናይቶም ብውልቂ ዝተጓነፎም ሰባት እዮም ኢልና። ማሕበር ኣምላኽ ኣኼባ ናይቶም ምግላጽ ካብ ኣምላኽ ዝተቐበሉ ሰባት እዮም። ኣምላኽ ይመስገን። ኣሜን። ብርሃን ኣምላኽ ዝተቐበሉ ሰባት እዮም። እግዚኣብሔር ይመስገን። ተራ ሰባት ኣይኮነን። ካብ ጸልማት ናብ ዘገርም ብርሃን መጺኦም ክንከሎስ ብደገ ዝበርህ ብርሃን ኣይኮነን። ኣብ ልብኻ፣ ኣብ መንፈስካ፣ ኣብ ውሽጥኻ ዝበርህ ብርሃን እዩ። እግዚኣብሔር ይመስገን። እዛ ብርሃን እዚኣ ማንም ክወስዳ ኣይክእልን እዩ። በታ መንገዲ እያ ዝኸይድ ዘበለሲ ዓሻ እኳ እንተኾነ ኣይክጋገን ይብለና። ኣምላኽ ይመስገን። እግዚኣብሔር እንታይ ክገብረካ ይጅምር? ብብርሃኑ ክመርሓካ ይጅምር። እዚ ብስጋን ደምን ዝግለጽ ኣይኮነን። ኣብ መንፈስካ ናይ እግዚኣብሔር ብርሃን፣ መብራህቲ እግዚኣብሔር ዝትብሰብ ይብለና። ንሱ ኸኣ ንዘሎ ውሻጠ ልቢ እንታይ ይገብሮ? ይጎራጉሮ። መብራህቲ እግዚኣብሔር መንፈስ እግዚኣብሔር ይብል። ኣምላኽ ይመስገን። ኣብ መንፈስና ብርሃን ይበርህ እሞ ኣምላኽ ይመስገን። ልቢ ናይ ሓቐና ናይ መደባት ናይ ምሕላን ቦታ እዩ። ኣምላኽ ይመስገን። ኣብኡ ኣትዩ ንብኡ ዘሎ ውሻጠ ልቢ እንታይ ይገብሮ? ይፈታትሾ ማለት እዩ። ኣምላኽ ይመስገን። ስለዚ እታ ብርሃን ምስ ተቐበለ ንስኻ ክርስቶስ ወዲ ሕያው ኣምላኽ ኢኻ ኢሉ። ኣምላኽ ይመስገን። እዚ ኸኣ ስጋን ደምን ኣይገለጸልካን ኢሉ። ኣምላኽ ይመስገን። ጳውሎስ ኢልዎ፣ ኣነ ትሰብኮን ዘለኻ ክርስቶስ እየ ኢሉ። ኣምላኽ ይመስገን። ስለዚ እቲ ሳልሳይ ነቲ ኣኼባ እዚ እንታይ ዓይነት ኣኼባ እዩ? ነቲ ዝተገልጸሉ ብርሃን ምላሽ ዝሃበ ኣኼባ እዩ። ኣሜን። ምላሽ ክትህብ ክትክእል ኣለካ። ብርሃን ምስ ተቐበልካ፣ ናይ እግዚኣብሔር ብልጭታ ምስ ረኸብካ፣ ጸዳል ብርሃን ምስ ረኸበካ፣ ሽዑ ጊቭ ኣፕ ክትገብር ኣለካ። Woe to me ትብል ማለት እዩ። ወይለይ ትብል ማለት እዩ። እንታይ ትገብር? ናብ እግዚኣብሔር ኢድካ ተልዕል። ኣምላኽ ይመስገን። እዚኣ ተደጋጊምና ንረኽባ ስታይል። ኣቱም ኣሕዋትና እንታይ ንግበር በሉ። ኣብታ ቤተክርስትያን ዝተመስረተትላ መዓልቲ፣ እታ መዓልቲ 50 ማለት፣ እግዚኣብሔር ይመስገን። ጴጥሮስ፣ እቲ ፈራህ ጴጥሮስ መንፈስ ቅዱስ ምስ ተቐበለ፣ እግዚኣብሔር ይመስገን፣ ተሲኡ ኣቱም ተረርቲ ክሳብ እናበለ ክሰብከሎም እዮም። እቲ ንስኻትኩም ዝሰቐልኩሞ ክርስቶስ ኣምላኽ ካብ ሙታት ኣተንሲእዎ፣ ንሱ ጎይታን መድሓንን ገይርዎ እናበለ ክሰብከሎም ከሎ ንርኢ። ኣምላኽ ይመስገን። ኣቱም ኣሕዋትና እንታይ ንግበር በልዎ። ኣሜን። ኣሜን። እንታይ ንግበር ምስ በልካ ጎይታኻ መርሕ፣ እግዚኣብሔር ይመስገን። ኣሜን። እቲ ዓቀይታይ በዓል ጳውሎስ ኣብ ቤት ማእሰርቲ፣ ጳውሎስ ሲላስ ኣብ ቤት ማእሰርቲ ክኸውን ምስ ኣውፅኦም ዝበሎ፣ ምእንቲ ክድሕንሲ እንታይ ክገብር ይግባኣኒ? ልብኻ ምስ ተወጋእካ፣ ብርሃን ኣምላኽ ምስ ተቐበልካ ምላሽ ክትህብ ኣለካ። እንታይ እየ ክገብሮ ዘለኒ ሕጂ? ከምዚ ዝነበርካ ኣይትመላለስን፣ ከምዚ ዝነበርካ ክትከይድ ኣይተፈቕደልካን። ሶ እንታይ እየ ክገብር ዘለኒ? ኣካይዳይ ብኸመይ እየ ክቕይር ዘለኒ? ናበይ ገጸ እየ ክኸይድ ዘለኒ ኢልካ ኣብ ቃል እግዚኣብሔር፣ ናብ መንፈስ ኣምላኽ ክትምለስ የድልየካ ማለት እዩ። ኣምላኽ ይመስገን። ኣሜን። ጳውሎስ ንርእሱ ጎይታይ እንታይ ክገብር ትደሊ ኣለኻ እዩ ማለት እዩ። ኣሜን። ኣሜን። ስለዚ ብርሃን ምስ ተገልጸ እንታይ ዝገብሩ እዮም? ምላሽ ዝህቡ እዮም። እግዚኣብሔር ይመስገን። ኣሜን። ኣሜን። እዚኦም ተጸዊዖም ዝመጹ ንብሎም ዘለና ነቲ ዝተቐበልዎ ሓቂ እተኣመኑ እዮም። ኣሜን። ኮንፈስ ክትገብሮ ክትክእል ኣለካ። ኣሜን። ዝኣመንካዮ ኣብ ውሻጠ ተሓቢኡ ኣይነብርን እዩ። ጎይታና የሱስ ክርስቶስ ኣብ ውሻጠ ዝነበርኩም ኣብ እንታይ ኮንኩም ስበኹ ኢሎም። ኣብ ናሕሲ ኮንኩም ስበኹ ኢሉ ኣምላኽ ይመስገን። ኣብ ናሕሲ ኮንካ ካብ መን ክትክወል ትኽእል? ካብ መን ክትሕባእ ትኽእል? ስለዚ ኣምላኽ ይመስገን ዝኣመንካዮ ነገር እንድሕር ዳ ዘይትዛረቦ ኮንካ፣ ዝኣመንካዮ ነገር እንድሕር ዳ ዲክሌር ዘይትገብሮ፣ ዘይትእውጆ እንድሕር ዳ ኮንካ፣ ኮንፈስ ዘይትገብሮ እንድሕር ዳ ኮንካ፣ ምእማንካ እውን ኣብ ጥርጥር እዩ ማለት እዩ። ምኽንያቱ ሰብ ብልቡ ኣሚኑ ይድሕን፣ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ ኸዓ ይድሕን ይብለና። እግዚኣብሔር ይመስገን። ኣሜን። ሴፍ ትኾነሉ መንገዲ ዲክሌር ክትገብር ከለኻ ዝኸውን ምድሓን ኣሎ ማለት እዩ። ኣምላኽ ይመስገን። ምስ ኣምላኽ መንገድኻ ከተቃንዕ ትኽእል ኢኻ። እንታይ ምስ ገበርካ? ምስ ኣመንካ። ኣብ መንጎ ስድራኻ እንዳተሓባእካ ትነብር ተለኻ ግን ገና ሓርነትካ ኣየወጅካን ዘለኻ፣ ገና ምድሓንካ ኣየወጅካን ዘለኻ። ጸቕጢ ኣሎ፣ ተጽዕኖ ኣሎ። The moment ዲክሌር ዝገበርካላ ግን ፈተና ክመጽእ ይኽእል እዩ። እግዚኣብሔር ይመስገን። ገና ኸ ድሒንካ ኣለኻ። ኦረዲ ናይ መን ምዃንካ እንታይ ጌርካ ኣለኻ? ኣዊጅካ ኣለኻ። እግዚኣብሔር ይመስገን። እዚ ጽቡቕ ጌርና ክንሪኦ ኢና። እቲ ሳክራመንትስ ገለገለ ክንሪኦ ከለና ኣምላኽ ይመስገን። ጽቡቕ ጌርና ክንሪኦ ኢና። ሓደ ካብቲ ናብ ክርስቶስ የሱስ ምስ መጻና እምነትና ኮንፈስ እንገብረሉ መንገዲ እንታይ እዩ? ጥምቀት ማይ። እግዚኣብሔር ይመስገን። ኣሜን። ሰብ ብክርስቶስ የሱስ ምስ ኣመነ ነዚ ብውሽጡ ዝኣመኖ ዲክሌር ክገብሮ መታን፣ ክእውጆ፣ ጋህዲ ክገብሮ መታን፣ ነቲ ደጋዊ ዓለምካ ኣምላኽ ይመስገን ጥምቀት ማይ ይወስድ። እግዚኣብሔር ይመስገን። ኣሜን። ኣዝዩ ዓብዪ ሚስጥር፣ ሓደ ካብቲ ዓብዪ ሚስጥር ናይ ቤተ ክርስቲያን እዩ ማለት እዩ። ኣምላኽ ይመስገን። ስለዚ ጴጥሮስ ክርስቶስ ወዲ ህያው ኣምላኽ ኢኻ ኢሉ። እታ ብርሃን እቲኣ ምስ ረኸበስ ሽሪክ ኣይገበረ፣ ኣይሓፈረን፣ ምንም ኣይመሰሎን። እግዚኣብሔር ይመስገን። ኣፉ መሊኡ ክርስቶስ። ምናልባት ፈሪሳውያን ኣብቲ ቦታት ነይሮም እንተዝኾኑ ነይሮም ክወርዶ ዝኽእል ነገር ክነግረኩም ኣይክእልን። ምናልባት ሕጂ ተራ ነገር እዩ። ክርስቶስ ወዲ ህያው ኣምላኽ ምባል ንዓና ሲምፕል እዩ። ንዕኡ ግን ህይወቱ ዘሕፍሮ ነገር እዩ ተዛሪቡ ማለት እዩ። ግና ከም እግዚኣብሔር ይመስገን ተገሊጻትሉ እያ ንሳ እቲ ሓቂ። ስለዚ ንስኻ ክርስቶስ ወዲ ህያው ኣምላኽ ኢኻ ኢሉ። ኣምላኽ ይመስገን። ንስኻ እቲ መሲሕ ትመጽእ ዘሎ ቅቡእ ኢኻ ኢሉ። ኣምላኽ ይመስገን። ንስኻ ወዲ ኣምላኽ ኢኻ፣ ንስኻ ኣምላኽ ኢኻ እዩ ዝብሎ ዘሎ። እቲ ብስጋ ዝተገልጸ ክርስቶስ ኢኻ ኢሉ። ኣምላኽ ይመስገን። ሃሌሉያ። እግዚኣብሔር ይመስገን። ከምዚ ዓይነት ጽቡቕ ምእማን ክንእመን ኣምላኽ ደለና። እግዚኣብሔር ይመስገን። ቶማስ፣ ተጠራጣሪ ቶማስ ካብ መጺኡ እግዚኣብሔር ይመስገን። ንስኻ ፋይናሊ እቶም ከይረኣዩ ዝኣምኑ ብፁዓን እዮም ኢሉ። እግዚኣብሔር ይመስገን። ርእዩ ምእማን እውን ሓደ ነገር እዩ። ኣሜን። ስለዚ እግዚኣብሔር ይመስገን። እሱ ጀስት ፕሩፍ ምስ ገበረ ጎይታይ ኣምላኸይ እዩ። እግዚኣብሔር ይመስገን። ፋይናሊ ዝኸፈሎ ዋጋ ንፈልጦም ኢና ኩላቶም። እግዚኣብሔር ይመስገን። ስለዚ እንድሕር ናይ ብሓቂ ርትዒ ረኺብካ እንታይ ክትገብር ትጅምር? ክትነግር ኢኻ ትጅምር። ጳውሎስ ብጎይታ ምስ ኣመነ ሽዑ ንሽዑ እዩ ዝብለና ቃል እግዚኣብሔር። ናይ ብሉይ ኪዳን ጽቡቕ ዝኾነ ፍልጠት ስለ ዝነበሮ ናይቲ ናይ ሓድሽ ኪዳን ብርሃን ምስ ረኸበ ኣምላኽ ይመስገን ብዛዕባ የሱስ ንሱ ወዲ ኣምላኽ ምዃኑ ሰበኸ ይብለና። ሕሉፍ ሓሊፍዎ የሱስ ክርስቶስ ምዃኑ ብምግሃድ ኣፎም የትሕዞም ነበረ ኢሉ። ኣምላኽ ይመስገን። ክልቲአን ጥቕሲ ደምርወን። ምግላጽ ናይ መን እየን? ናይ ጴጥሮስ እየን። ጴጥሮስ ድዩ ምሂርዎ ንጳውሎስ? ጴጥሮስ ምሂርዎ ድዩ ንጳውሎስ? ኣይረኸቦን። ግና እግዚኣብሔር ይመስገን እቲ መንፈስ ሓደ መንፈስ ስለ ዝኾነ ኣምላኽ ይመስገን ዝህበካ ምግላጽ ሓደ ምግላጽ እዩ። ኣምላኽ ይመስገን። ዳትስ ዋይ ኢና ኩሉ ግዜ ኣዝዩ ዝጸንዐ ቃል ትንቢት ከኣ ኣሎና ንብል። ኣምላኽ ይመስገን። ኣሜን ኣሜን ዶ ክሰምዕ? እግዚኣብሔር ይመስገን። ብዙሕ ግዜ ሰባት ደድሕሪ ምግላጽ እንዳበሉ ሃውቲቶም እዮም። ብዙሕ ዘይኮነ ዶክትሪንስ ሃኒጾም ካብ ክርስትና፣ ካብቲ መሰረት ናይ ሓቂ ዓንዲ መሰረት ዝኾነ ህያው ኣምላኽ ወፂኦም እዮም ብዙሓት ሰባት። እንታይ ስለ ዘይገበሩ? ነቲ ናቶም ሬቨሌሽንስ በቲ ኣዝዩ ዝጸንዐ ፕሩፍ ዝኾነ ብሓዊ ዝኾነ ዝሓለፈ በቲ ህያው ዝኾነ ቃል እግዚኣብሔር ስለ ዘይፈተሽዎ ማለት እዩ። ኣምላኽ ይመስገን። ግናኸ ካብ ኣምላኽ ትቕበሎ ምግላጽ ግን እግዚኣብሔር ይመስገን ነበር ምስዚ ቃል እዚ ምስዚ ህያው ቃል እንታይ ይገብር እዩ? ፍጹም ኣይጋጮን እዩ። ፍጹም ዝኾነ ውህደት ኣለዎ ማለት እዩ። ኣምላኽ ይመስገን። ንሪኦ ኣለና ጴጥሮስ እዩ እታ ብርሃን ምስ መጸትሉ ንስኻ ክርስቶስ ወዲ ህያው ኣምላኽ ኢሉ። ኣምላኽ ይመስገን። ጳውሎስ ከዓ ብወገኑ ኣብ መንገዲ ደማስቆ ኣምላኽ ምስ ተጓነፎ ሰብኽ ምስ ጀመረሲ ንሱ ወዲ ኣምላኽ ምዃኑ ሰበኸ ኢሉ። ንሱ ኢየሱስ እቲ ክርስቶስ ምዃኑ ብምግሃድ ከዓ ኣፎም የትሕዞም ነበረ። ስለዚ ጳውሎስ እውን ዝብል ዘሎ እንታይ እዩ? ንሱ ክርስቶስ ወዲ ህያው ኣምላኽ እዩ ኢሉ። ኣምላኽ ይመስገን። ኣሜን። ሴም ኮንፌሽን። ሃሌሉያ። ስለዚ እግዚኣብሔር ይመስገን ናብ ከምዚ ዓይነት ኮንፌሽን፣ ናብ ከምዚ ዓይነት ምእማን እዩ ዘምፅኣና ማለት እግዚኣብሔር ይመስገን። ስለዚ ማሕበር እምበኣር ክርስቶስ የሱስ እቲ መሲሕ ወይ ከላይ እቲ ቅቡእ ተስፋ ዝተገብሮ ተበጃዊ ሰብ ዝኾነ ኣምላኽ ምዃኑ ትኣምንን እትእመንን እትሰብኽን እያ። ኣሜን። ኣምኖ ኣለዋ፣ ክትእመኖ ኣለዋ። እግዚኣብሔር ይመስገን። እንደገና ኸዓ ክትእውጆ ዲክሌር ከዓ ክትገብሮ ክትክእል ኣለዋ። እግዚኣብሔር ይመስገን። ስለዚ ኣብ ጢሞቴዎስ ክዛረብ ከሎ ኣምላኽ ሓደ በይኑ እሞ ኣብ መንጎ ሰብን ኣምላኽን ዘሎ ኸኣ ሰብ ክርስቶስ ኢየሱስ እዩ። ኣምላኽ ይመስገን። ኣሜን። ስለዚ እግዚኣብሔር ይመስገን። እዚ ማሕበር ኣምላኽ ናይቲ ሓቂ ዓንድን መሰረትን እያ። ኣብ ቀዳማይ ጢሞቴዎስ 3:15 እስካብ 16 እንድሕር ደኣ ኸይድና ርኢና፣ ኣነ ክሳብ ዝመጽእ ኸኣ ኣብታ ናይ ሓቂ ዓንድን መሰረትን ዝኾነት ማሕበር ህያው ኣምላኽ እንታይ ክትገብር ከም ዝግባእካ እዘክረካ ኣለኹ ኢሉ። ኣምላኽ ይመስገን። ኣሜን። እንታይ ክትገብር ከም ዝግባእካ ክትፈልጥ እዘክረካ ኣለኹ። ኣብኡ ሓደ ነገር ኢሉሎ ኣምላኽ ይመስገን። ሓደ ናይ ሓቂ ዓንድን መሰረትን ዝኾነት ማሕበር ህያው ኣምላኽ ኢሉ። ኣምላኽ ይመስገን። ቃላት ቀለልቲ ኣይኮነን። ደሓር ቅጽል ኣቢሉ እቲ ምስጢር ኣምልኾ ድማ እንዳበለ ይገልጽ ማለት እግዚኣብሔር ይመስገን። ስለዚ እታ ማሕበር እንታይ ኢልዋ? ናይ ሓቂ ዓንድን መሰረትን። ብዙሕ ግዜ ሓቂ ኣብሶሉት ኣይኮነን ማለት ኣብ ዓለም ሰብ ኩሉ ግዜ ትሩዝ ኢዝ ሬላቲቭ እዮም ዝብሉ ማለት ምስ ግዜ ምስ ነገራት ክግለጽ ከሎ ነገራት ክብል ከሎ ሲ እንታይ ይኸውን እዩ? ቀደም ሓቂ ዝነበረ ዲስፕሩቭድ ኮይኑ ሲ ሓሶት ኮይኑ ክርከብ ዝከኣል እዩ ይብሉ። ስለዚ ዓለም ናይ ሓቂ እንታይ ኣይኮነትን ማለት እዩ? መምዘኒት ወይ ከላይ ስታንዳርድ ክትከውን ኣይትኽእልን እያ። ናይ ሓቂ ዓንድን መሰረት ነቲ ሓቂ ከም ፒላር ኮይና ደው ተብል ሳፖርት ትገብር ክትከውን ኣይትኽእልን እያ ማለት እግዚኣብሔር ይመስገን። ማሕበር ኣምላኽ ግን ናይ ሓቂ ዓንድን መሰረትን እያ ኢልዋ ኣሎ። እግዚኣብሔር ይመስገን። ኣሜን። ኣሜን። ብዙሕ ክገላበጡ ብዙሕ ናብትን ናብትን ክብሉ ንሪኦም ኢና። ብዛዕባ እቲ ኣእምሮም ሓሲሩ ልቦም ደንዚዙ ንሕሱር ኣእምሮ ዝተለቂቖም ንሆሞሴክሹዋሊቲ ኣፕሩቭ ዝገብሮ እንታይ እዩ እንድሕር ኢልና፣ ሰብሲ ከምኡ ኮይኑ ክፍጠር ይኽእል እዩ ካብ ዝብል ኮንክሉዥን እዩ። ሰብሲ ወዲ ከሎሲ ናይ ጓል ባህሪ ሃልይዎ ክፍጠር ይኽእል እዩ ዝዓይነት ኣርጊመንት እዮም ዘቕርቡ። እቲ ዝገርም ግን ኣብዚ ቀረባ ግዜ እዚ ፕሩፍ ኮይኑ ኣሎ። ሰብ እቲ ዘለዎ ባህሪ ወይ ዘለዎ ኔቸር ሒዙ እዩ እንታይ ዝገብር ዝፍጠር ማለት እዩ። ከምዚ ክስታይ ኣይኮነን። ናይ ጸልማት ኣሰራርሓ፣ ናይ ጋን ኣሰራርሓ ጽልዋ እንተዘይኮይኑ ወይ ከላይ ናይ ኣተሓሳስባ ጽልዋ እንተዘይኮይኑ ሰብ ወዲ ተኮይኑ ናይ ወዲ ባህሪ እዩ ዘለዎ፣ ጓል ተኮይና ናይ ጓል ባህሪ እዩ ዘለዋ። እግዚኣብሔር ይመስገን። ስለዚ ናብቲ ትኹል ዝኾነ ናይ እግዚኣብሔር ሓሳብ ናይ እግዚኣብሔር ቃል እዩ ዝመልሰና ማለት እዩ። ኣምላኽ ይመስገን። ምኽንያቱ እታ ማሕበር ጥራያ ናይ ሓቂ እንታይ ትኸውን? ዓንድን መሰረትን ወይ ከላይ ናይ ዓንዲ ፒላር ወይ ከላይ ነቲ ዓንዲ ነቲ ሓቂ እተቕሞን ሳፖርት ትገብረን ማለት እዩ። ኣምላኽ ይመስገን። ስለዚ ቤተክርስትያን ኣብዚ ምድሪ እዚ ንሓቂ ክትነግሮ ኣምላኽ ይመስገን፣ ንሓቂ ዲፈንድ ክትገብሮ፣ ንሓቂ ክትጣበቕ ኣብዚ ምድሪ እዚ ኣላ። እግዚኣብሔር ይመስገን። ቃል እግዚኣብሔር ብዛዕባ ቤተክርስትያን ክዛረብ ከሎ ብርሃን ዓለም ከም ዝኾነት፣ ጨው ምድሪ ከም ዝኾነት ከዓ ነግረና። ኣምላኽ ይመስገን። ኣሜን። ነታ ኣብ ጸልማት ዘላ ዓለም እቲ ዘላለማዊ ዝኾነ ዘይነቓነቕ ሓቂ እትእውጅ መን እያ? ቤተክርስትያን እያ። እግዚኣብሔር ይመስገን። ሓቂ ክፈልጥዋ እዮም፣ ነቲ ሓቂ ሓራ ክገብሮም እያ ብላና። ኣምላኽ ይመስገን። ስለዚ ነቲ ሓቂ ክትእውጅ ቤተክርስትያን እያ። እንደገና ከዓ ስፖይል ከይትኸውን፣ ከይትበላሸው፣ ከይትብስብስ፣ እንዳተበከለት ማንም ዘይበዳ ዓይነት ዓለም ከይትኸውን ካብ ኣምላኽ ይመስገን ነዛ ዓለም እዚኣ መቐረት ወይ ከላይ ጨው እትኸውን ቤተክርስትያን እያ። እግዚኣብሔር ይመስገን። ኣሜን። ብዘይ ቤተክርስትያን ዓለም ክትነብረላ ኣዝያ ተፈንፍን ቦታ ምኾነት ነይራ። ግና እግዚኣብሔር ይመስገን እንታይ ገይሩ እኳ ንቤተክርስትያን ጨው ምድሪ። ስለ ጨውኩም ኣይትደርብዩ። ኣሜን። ኣሜን። ጨውና ኣይንደርቢ። እግዚኣብሔር ይመስገን። ኣሜን። ኣሜን። ጨው ኮይና ንመላለስ። ነዛ ዓለም እዚኣ መቐረት ንኾና፣ ነመቅራ። መመሊስና ነመቅራ። እዚ ናይ መጨረሻ ዘመን እዩ። እግዚኣብሔር ይመስገን። እቲ ዝቕደስ ኣዝዩ ክቕደስ፣ ዝረክስ ከዓ እንታይ ክኸውን እዩ? ኣዝዩ ክረክስ ይብለና። ዓለም እንታይ ትኸውን ኣላ? ነንመዓልቲ ትረክስ ኣላ፣ ኣይኮነን ድዩ? ንጥፍኣት ገጻ ንቕድሚት እንታይ ትኸውን ኣላ? ትሕምበብ ኣላ ብዓብዪ ዝኾነ ናህሪ። ንሕናኸ ናብ ቅድስና ገጽና ከመይ ኢና ንሕምበብ ዘለና? ከመይ ኢና ንድፋእ ዘለና? በዚ ናይ ሓቂ ዓንድን መሰረትን ዝኾነት ማሕበር ኣምላኽ ወይ ከላይ ብኻልእ ኣዘራርባ በቲ ህያው ዝኾነ ናይ እግዚኣብሔር ቃል ተማእኺልና ከመይ ኢና ናብ ጽድቂ ገጽና ንቕድሚት ንኸይድ ዘለና፣ ንድሽ ዘለና፣ ክንፍትሽ ክንርኢ ይግብኣና እዩ ማለት እዩ። ኣምላኽ ይመስገን። ስለዚ እቲ ምስጢር ኣምልኾ ድማ ከም ዝስዕብ ይገልጾ። እቲ ምስጢር ኣምልኾ ዓብዪ እዩ ኢሉ ኣምላኽ ይመስገን። ብዛዕባ እቲ ህያው ማሕበር ኣምላኽ ክዛረብ ከሎ መጀመርያ ብስጋ ዝተገልጸ እዩ። ኣሜን። ብስጋ ዝተገልጸ ኣምላኽና ርሑቕ ኣምላኽ ኣይኮነን። ኤማኑኤል፣ ኣምላኽ ምሳና፣ እግዚኣብሔር ይመስገን። ክርስቶስ የሱስ ከማና ኮይኑ፣ ቦኽሪ ሓውና ኮይኑ ኣብዚ ምድሪ እዚ እንታይ ገይሩ? ተመላሊሱ ማለት እዩ። ኣምላኽ ኣሜን። ንብዙሓት ትውልድ ናብ ክብሪ መታን ክእትዎም እዩ ዝብለና ቃል እግዚኣብሔር። ስለዚ ኣምላኽ ይመስገን፣ ንዓና ናብ ክብሪ መታን ክእትወና፣ ልዕል ምስ በለ መታን ክስሕበና፣ እግዚኣብሔር ይመስገን። እንታይ ኮይኑ? ስጋ ለቢሱ መጺኡ። እቲ ብስጋ ዝተገልጸ ዝብል ቃል እንታይ ዘመልክተና? ናይ ጎይታና የሱስ ክርስቶስ ኣምላኽነት ዘመልክተና። ኢንካርኔሽን፣ ኣምላኽ ክነሱስ እንታይ ዝገበረ? ስጋ ዝለበሰ። ስለዚ ኣምላኽ ይመስገን፣ ክርስቶስ እውን ብስጋ ካባታቶም እዩ። ብስጋ ካባታቶም፣ ብስጋ ግና ከነሱ እንታይ እዩ? ኣምላኽ እዩ፣ ወዲ ኣምላኽ እዩ። ኣምላኽ ይመስገን። ኣብ ቆሎስያ 2:9 እውን ብዘሎ ምልኣት መለኮት ብስጋ ሓዲርዎ ኣሎ ይብለና። ኣምላኽ ይመስገን። ኣብ ወንጌል ዮሃንስ ድሕሪ ራእይና ግና ቃል መጀመርታ ነበረ፣ እቲ ቃል ካብ ኣምላኽ ነበረ፣ እቲ ቃል ካብ ብርሃን ሰብ ነበረ ኢሉ። ብርሃን ካብ ጸልማት፣ እታ ህይወት ካብ ብርሃን ሰብ ነበረት፣ ብርሃን ኣብ ጸልማት የብርህ፣ ጸልማት ከዓ ኣይሕዞን ምስ በለ፣ ብዛዕባ እቲ ቃል ፍጹም ዝኾነ ኣምላኽ ምዃኑ ክዛረብ ጸኒሑ፣ ኣብ 14 ከይዱ ሽዑ እንታይ ኢሉ? እቲ ቃል ከዓ ስጋ ኾነ፣ ጸጋን ሓቅን መሊኡ ከዓ ኣባና ሓደረ። ክብረቱ ድማ ከም ሓደ ክብሪ ነቦኡ ረአና፣ ንሱ ወዲ ኣምላኽ እግዚኣብሔር ይመስገን። ኣሜን። ስለዚ እቲ ብስጋ ዝተገልጸ፣ እቲ እንእመኖ፣ እቲ እንኣምኖ ዘለና ጎይታ ንሱ መን እዩ? እቲ ኣምላኽ ክነሱስ ብስጋ ዝተገልጸ፣ እግዚኣብሔር ይመስገን። ብመንፈስ ጸደቐ። እቲ ዲካዮ ዝብል ቃል ብተግባር፣ ጽድቅኻሲ ብተግባር ኩሉ ሰብ ብዝሪኦ መንገዲ ዲስፕለይ ምግባር ወይ ካልኣይ ንኩሉ ቅሉዕ ብዝኾነ መንገዲ ምግባር ማለት እዩ። ኣምላኽ ይመስገን። ኣሜን። ብመንፈስ ጸደቐ። ጎይታና የሱስ ክርስቶስ ኣብዚ ምድሪ እዚ ክመላለስ ከሎ ብሓይሊ መንፈስ ቅዱስ እዩ ተመላሊሱ። ኣምላኽ ይመስገን። ብዙሕ ግዜ ብሓይሊ መንፈስካ ተመልሰ ገለ ዝብል ቃላት ረኪብና። ኣምላኽ ይመስገን። ኣብ ግብረ ሃዋርያት 10:38 ከዓ እቲ ክርስቶስ የሱስ ንሱ ክርስቶስ ወዲ ኣምላኽ ንሱ እቲ ኣምላኽ ብሓይልን መንፈስ ቅዱስን ዝቐብኦ ሰብኣይ ይብል። ኣምላኽ ይመስገን። ኣብ ኩሉ ናዝሬት ጽቡቕ ዝገበረ ይብል። ኣምላኽ ይመስገን። ኣሜን። ዲክሌር ገይርዎ እዩ ናቱ ጽድቂ። ኣምላኽ ይመስገን። ብናይ መንፈስ ቅዱስ ድርኺት እንታይ ገይርዎ? ገሊጽዎ። ኣምላኽ ይመስገን። ሰብ ኮይኑሲ ናብዚ ምድሪ እዚ ምምጽኡ ብስጋ ምግላጹ ሰብ ምዃኑ እዩ ዝነግረና ዘሎ። ኣምላኽ ይመስገን። እንደገና ብመንፈስ ጸደቐ፣ ብናይ መንፈስ ቅዱስ ሓይሊ ፕሩፍ ገይሩ ሰብ ጽድቂ ኣምላኽ ክገብር ከም ዝኽእል፣ ንሰይጣን ክስዕሮ ከም ዝኽእል ኣርእዩ ማለት እዩ። ኣምላኽ ይመስገን። እቲ ውዱቕ ሰብ ዘይኮነ፣ እቲ ህያው ነፍሲ ዝኾነ እሞ ፌል ዝገበረ ዘይኮነስ፣ እቲ ህያው ክገብር ዝኽእል መንፈስ ኮይኑ ዝመጸ ጎይታና የሱስ ክርስቶስ እንታይ ገይርዎ? ንኹሉ ጽድቂ ፈጺሙ። ኣምላኽ ይመስገን። ንዓና መታን ህያዋን ክገብረና እግዚኣብሔር ይባረክ። ንመላእኽቲ ተራእየ። ኣስተብሂልኩም ኣለኹም? ጎይታና የሱስ ክርስቶስ ኣብ ልደቱ መላእኽቲ ዲክሌር ገይሮም። እግዚኣብሔር ይመስገን። ኣሜን። ስለዚ መላእኽቲ ሓደ ነገር ክፍጸም ኢሎም ይከታተሉ ነይሮም ማለት እዩ። ቅዱሳን መላእኽትን ውዱቓት መላእኽትን። ስለዚ እግዚኣብሔር ይመስገን ብልደቱ ዲክሌር ገይሮም። ኣብ ፈተንኡ he was present ኣይኮነን? እቲ ሓለቓ ናይቶም ውዱቓት መላእኽቲ መጺኡ ንጎይታ ፈቲንዎ፣ ጎይታ ግን ፌል ኣይገበረን። እግዚኣብሔር ይመስገን። ጽሑፍ እዩ እናበለ ምሉእ ዓወት ወፂኡ። እግዚኣብሔር ይመስገን። ኣብ ጸበቦ፣ ኣብቲ ጻዕረ ሞት ዝጽዕረሉ ዝነበረ፣ ናብ መስቀል ኣብ ዝኸደሉ ዝነበረ፣ ሓደ ሓደ ግዜ እኮ ቃል እግዚኣብሔር ፋንታዚ ኮይኑ እኮ እዩ ዝስማዓና ኣሕዋተይ። ናይ ብሓቂ ንስሓ ሓደ ሓደ ግዜ ከይተረዳእንስ ኣብቲ ናተይ ሳብኮንሽስ ፓርት ምሻለ ከምዚ ዝጋነን ዘሎ ወይ ከላይ ካብ ሪያሊቲ ቁሩብ ውፅእ ዝበለ ፋንታዚ ኮይኑ ይስማዓና። ክርስቶስ የሱስ ኣብ መስቀል ክኸይድ ከሎሲ ኣክት ይኮነን ዝገብር ነይሩ፣ ፊልም ይኮነን ዝሰርሕ እዩ። ከም ደም ይነጥብ፣ ረሃፅኻ ከም ደም እንታይ ይኸውን ነበረ እዩ ዝብለና ቃል እግዚኣብሔር፣ ይነጥብ ነበረ። ስለዚ ጻዕረ ሞት ሒዝዎ፣ እዛ ጽዋዕ እዚኣ ካባይ ትሕለፍ፣ ፍቓድካ ደኣ እምበር ፍቓደይ ግን ኣይኹን ክብል ከሎ ጎይታና የሱስ ክርስቶስ ዝከኣል እንተዝኸውን ክትሓልፈሉ ይመጽእ። ብኣምላኽነቱ ኣይኮነን ሳፈር ገይርዎ። ስለዚ እግዚኣብሔር ይመስገን ንመላእኽቲ ተራእየ ዝብለና ዘሎ ኣብኡ ኸዓ እቲ ዘበርትዖ መልኣኽ ከዓ እንታይ ገበሮ? ተራእየ ይብለና። ኣምላኽ ይመስገን። እቲ ክቡር ጎይታስ መልኣኽ እግዚኣብሔር መፂኡ ከበርትዖ ተገዲዱ። Imagine, it was a testing moment. ናይ ፈተና ግዜ እዩ። እግዚኣብሔር ይመስገን። ግናኸ ፍቓድካ ደኣ እምበር ፍቓደይ ኣይኹን ኢሉ እግዚኣብሔር ይመስገን። እንታይ ካ ኢሉ መወዳእቱ ኣብ ዕርገቱ ከዓ ኣቱም ሰብ ግን ንምንታይ ኢኹም ንላዕሊ ትእክቡ ዘለኹም? ዝረኣኹም የሱስ ክርስቶስ ከምታ ዝረኣኹም ኢሉ ኣምላኽ ይመስገን። ሊትራሊ፣ ሊትራሊ ኣምላኽ ይመስገን። ኣሜን። ልክዕ ከምታ ካብ ከረን ዘይቲ ዝኸደ ኣምላኽ ይመስገን። ከምኣ ከዓ እንታይ ክገብር እዩ? ክወርድ እዩ ኣምላኽ ይመስገን። ክምለስ እዩ ኣምላኽ። ኣእጋሩ ኣብኣ ክረግፃ እየን። ኣሜን። እቲ ብሩኽ ጎይታ ክምለስ እዩ። ሃሌሉያ። ኣሜን። እግዚኣብሔር ይመስገን። ሽዑ ምስ ቅዱሳን እዩ። ኣሜን። Yes, Lord. ስለዚ እግዚኣብሔር ይመስገን በዚ ጎይታ እዚ ባህ ክብለና ይግብኦ እዩ። ስለዚ ንመላእኽቲ ተራእየ ኢሉ ኣምላኽ ይመስገን። እተን ጥቕስታት ኣለዋ። ኣብ ኣህዛብ ተሰብከ። ኣሜን። እዚ ክርስቶስ ወዲ ህያው ኣምላኽ ንሱ እንታይ ኮይኑ እዩ? ኣብ ኣህዛብ ተሰብከ። ኣሜን። እግዚኣብሔር ይመስገን። መጽሓፍ ቅዱስ ክነግረና ከሎ ምእንቲ ክእመን እዩ ተሰቢኹ፣ ኣይኮነን ድዩ? ክስበኽ ከሎ ግን ከም ተራ ሰብ ኣይኮነን ተሰቢኹ። እግዚኣብሔር ይመስገን። ሓደ መራሒ ሃይማኖት ነይሩ፣ ከምዚ ከምዚ ገይሩ ከይዱ፣ ከምዚ ገይሩ ቢሉ ሞይቱ ኣይኮነን ተባሂሉ። እዚ ክርስቶስ ጎይታ እዚ ካብ ምዉታት ተንሲኡ ተባሂሉ። ኣምላኽ ይመስገን። ንዕኡ ኮንፈርም ንምግባር ከዓ ክርስቶስ የሱስ ካብ ምዉታት ከም ዝተንስአ ኣብ ክብሪ ከም ዘሎ ኮንፈርም ንምግባር ከዓ እቲ ወንጌል፣ እቲ ወንጌልና ኢሉ ኣምላኽ ይመስገን ብሓይልን ብብዙሕ ብምርዳእን ብሓይሊ መንፈስ ቅዱስን እዩ ናባኻትኩም ዝመጸ ኢሉ ኣምላኽ ይመስገን። ኣሜን። ብሓይሊ መንፈስ ቅዱስን ብብዙሕ ምርዳእን ንሰብ ተሰሎንቄ ወንጌል ተሰቢኹሎም ኣምላኽ ይመስገን። ስለዚ እግዚኣብሔር ይባረክ። ተሰብከ ዝብል ቃል እንታይ እዩ? ዲክሌር ከም ዝኾነ። ብምንታይ ተሰቢኹ? ብሓይሊ ተሰቢኹ። እግዚኣብሔር ይመስገን። ስልጣን ብዘለዎ ተሰቢኹ። ጎይታና የሱስ ክርስቶስ ክሰብኽ ከሎ ሲ ገሪምዎም እኳ እዩ። ከምቶም ጸሓፍቲ ዘይኮነሲ ስልጣን ከም ዘለዎ ይሰብኽ ነበረ። ነቶም ኣጋንንቲ ኸኣ ይእዘዞም እሞ ይእዘዝሉ። እዚስ እንታይ ዓይነት ምሁር ኢሎም ጨኒቕዎም። ንሱ እቲ ናይ ክብሪ ጎይታ እዩ። ኣሜን። ስለዚ ኣብ ዓለም ተኣምነ። ሃሌሉያ። ኣብ ዓለም ተኣምነ። ተኣምነ ዝብል ሓደ ኣብ ዓለም እዩ ዝብል ዘሎ። ምናልባት ኣብ በዓል ኢየሩሳሌምን ከባቢኣን እንተዝብል መቃብሩ ባዶ እዩ። ፕሩፍ ገይሮም እውን ክኣምኑ ይኽእሉ እዮም ሰባት። እቲ ኣብ ዓለም ተኣምነ ዝብል ግን እግዚኣብሔር ይመስገን። እስኪ ኣብቲ ሮሜ 15 ካብ 10፣ ግናኸ እቲ መንፈስ ቅዱስ ዝተቐደሰ ምስዋእ ኣህዛብ ቅቡል ምእንቲ ክኸውን ብወንጌል ኣምላኽ እናገልገልኩ ናይ የሱስ ክርስቶስ ኣገልጋሊ ነህዛብ ምእንቲ ክኸውንሲ በቲ ካብ ኣምላኽ ዝተዋህበኒ ጸጋ ከም ዘዘክረኩም ኮይነ ብሓደ ወገን ኣዝየ ደፊረ ጸሓፍኩልኩም። እዚኣ ደልየ ዘለኹ እምበኣርሲ ብሓይሊ መንፈስ ቅዱስ ብሓይሊ ትእምርትን ተኣምራትን ንምእዛዝ ኣህዛብ ክርስቶስ ብቓልን ብግብርን ዘይገበሮስ ክዛረበሉ እኳ ኣይደፍርን እየ እሞ ብናይ ኣምላኽ ብየሱስ ክርስቶስ ዝምክሓሉ ኣሎኒ። እንታይ ኢሉ? ብሓይሊ መንፈስ ቅዱስ ብሓይሊ ትእምርትን ተኣምራትን ንምእዛዝ ኣህዛብ ኢሉ ኣምላኽ ይመስገን። ስለዚ እዞም ኣህዛብ ኣብ ዓለም ተኣምነ፣ ኣብ ኣህዛብ ተኣምነ ዝብሎ ዘሎ እንታይ? ብሓይሊ መንፈስ ቅዱስ ብሓይሊ ትእምርትን ተኣምራትን ዝተሰብከ ጎይታ እዩ ኣምላኽ ይመስገን። ህያው ምዃኑ እንታይ ዝኾነ? ዝተኣምነ ጎይታ እዩ። እግዚኣብሔር ይመስገን። ሃሌሉያ። ኢየሱስ ወዲ ኣምላኽ እዩ። ኣይ ቲንክ ኣብዚ ከቋርፅ ክግደድ እየ፣ ግዜ መታን ዝግባእ ክስታይ ክንገብሮ። እግዚኣብሔር ይመስገን። እስኪ ተሲእና ክንፅሊ ኢና። ሃሌሉያ። ኣሜን። Thank you, Lord. እግዚኣብሔር ይመስገን። እስኪ ሓደ ክፍሊ ጽሑፍ ከንብብ። እግዚኣብሔር ይመስገን። ምንባብ ግዜ ማለት እግዚኣብሔር ይመስገን። ምኽሪ ኣምላኽ፣ መዝሙር ዳዊት ምዕራፍ 1 ክንበ፣ ብምኽሪ ረሲኣን ዘይመላለስ፣ ኣብ መንገዲ ሓጥኣን ከኣ ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሔር ደኣ ዝፍሳህ፣ ነቲ ሕጉ እውን ለይትን መዓልትን ዝመራምሮ ሰብሲ ብፁዕ እዩ። ንሱ ከምታ ፍሬኣ በብግዜኣ እትህብ፣ ቆጽላ ኸኣ ዘይረግፍ፣ ኣብ ወሰን ወሓዚ ማይ እተተኽለት ኦም ይኸውን፣ ዝገብሮ ኩሎ እውን ይሰልጦ። እቶም ረሲኣን ከምቲ ንፋስ ዝብትኖ ቦቕቦቕ እዮም እምበር፣ ከምዚ ኣይኮነን። መንገዲ ጻድቃንሲ እግዚኣብሔር ይፈልጣ እዩ፣ መንገዲ ረሲኣን ግና ክትጠፍእ እያ እሞ። ስለዚ ረሲኣን ኣብ ፍርዲ፣ ሓጥኣን ከኣ ኣብ ማሕበር ጻድቃን ኣይክቖሙን እዮም። ኣሜን። ኣሜን። ሃሌሉያ። ኢየሱስ ወዲ ኣምላኽ እዩ። ኣሜን። ኦ፣ ሃሌሉያ። Thank you, Lord። ስለ ዝነበረና ግዜ ተመስገን። ስለ ዝነበረና ቃልካ ምግላጽ ነመስግነካ እግዚኣብሔር። እግዚኣብሔር ኣቦ፣ ጽቡቕ ነገር ስለ ዘለካ ንህዝብኻ ነመስግነካ ኣለና። ንስኻ እግዚኣብሔር ኣብ ነምልኸካ ግዜ መንፈስካ ክትከወልና፣ ነገልግለካ ዝግባእ ክንፈስሰልካ መታን እግዚኣብሔር ኣቦ፣ መመሊስካ ልብና ክትትንክፍ እጽሊ ኣለኹ። መዘምራንካ ብመንፈስካ ደርብኮ። ብክርስቶስ ኢየሱስ ስም ግዜና ሰዓታትና ንስኻ ትቆጻጸሮ። ዘለና ናይ ኣምልኾ ግዜ ብምሉእ ንስኻ ትረክብ። ኣብ ሒዘና ዝመጽእ ዘሎ ሓውና ኸኣ እግዚኣብሔር ኣቦ ንስኻ መንፈስካ ደርብኮ። ብነገር ኩሉ ተዓቢ ሽምካ ይባረኽ።